على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقهوا قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒ ስድራ ቤት መሰረት ኣድማዒ ዝኾነ ሕብረተሰብ እያ። ኣድማዕቲ ክንከውን እንተ ደኣ ኮይንና፣ ኩሉ ግዜ እቲ ማለት ምትእስሳር ኣብ መንጎናን ኣብ መንጎ ደቅናን እቲ ዘለና ኮኔክሽን፣ ኣብ መንጎናን ኣብ መንጎ ደቅናን ኩሉ ግዜ ቸክ ክንገብሮ፣ ኩሉ ግዜ ክንሪኦ፣ ክንከታተሎ ኣገዳሲ እዩ። ጠብዓን ኣብዚ ኮኔክሽንስ እዚ ንበይንና ከም ዘየለና ፍሉጥ እዩ። ብሕልፊ ኸኣ ምሳና ዝቃወጹ ብዙሓት ረቋሕትታት፣ ብዙሓት ኣካላት እዮም ዘለዉ። ሓደ ካብኣቶም እዞም ብኤሌክትሮንያት ንፈልጦም ማለት እዩ። እሶም እውን ብጊደኦም ምስ ደቅና ይተኣሳሰሩ፣ ማለት ዝተሓላለኸ ዓይነት ህይወት ይፈጥሩ ከም ዘለዉ ምግንዛብ ኣገዳሲ እዩ ማለት እዩ። እዚ ናይ ኤሌክትሮንያት ማለት ደቅና ኣብ ናይ ኤሌክትሮንያት ብዙሕ ፍልጠትን ብዙሕ ጽቡቕ ዝኾነ ትሕዝቶ ዘለዎ ነገራት ክረኽቡ ክእሉ እዮም። ግን ንሕና ኩሉ ግዜ ከም ወለዲን ብሕልፊ ኣድማዕቲ ክንከውን እንድሕር ደኣ ኮይንና፣ ኣብቲ ትሕዝቶ ጥራሕ ዘይኮነ፣ እንታይ ደኣ እቲ ግዜ ማለት እቲ ብስክሪን ታይም ዝፍለጥ፣ እሱ ይበዝሕ ዶ ኣሎ፣ ካብቲ ዕቀን ንላዕሊ ዶ ኸይድ ኣሎ ወይስ ጽቡቕ ኣሎ ኢልካ ምክትታል እውን ኣገዳሲ እዩ። ለኣኑ ከምቲ ዝበልናዮ፣ ትሕዝቶ ጥራሕ ኣይኮነን እቲ ቀንዲ መምዘኒ ናይ ስክሪን ታይም፣ እንታይ ደኣ እቲ ምንውሑ፣ ክንዲ ምንታይ ይጸንሑ ኣለዉ ኣብ ስክሪን። ጠብዓን ብዙሕ ጸገማት ማለት እንድሕር ደኣ ካብቲ ዕቅኑ፣ ካብቲ ግቡኡ ንላዕሊ ግዜ ይጥቀሙ ኣለዉ ኮይኖም ደቅና፣ ኣብ ህይወቶም ብዝተፈላለየ ዓይነት ጉድኣታት ይፈጥር ማለት እዩ። ማለት ሓደ ካብቲ ክርከብ ዝኽእል እንታይ እዩ? ካብቲ ማለት ሳዕቤናት ናይ ብዝሒ ምጥቃም ናይ ስክሪን ንደቅና እንታይ እዩ እቲ ሓደ ካብቲ ሳዕቤናት? እዚ ብኢምፓልሲቪቲ፣ እንዲፋዕያ ዝፍለጥ ጸገማት ይፈጥረሎም ማለት እዩ። ኦኬ፣ ጠብዓን እዚ ኢምፓልሲቪቲ ብብዙሕ ምኽንያታት ክመጽእ ይኽእል እዩ። ጥራሕ ካብ ብዝሒ ኤሌክትሮንያት ወይ ከዓ ብዝሒ ስክሪን ኣይኮነን ዝመጽእ፣ ብኻልእ እውን ይመጽእ እዩ። ግን ንሕና ኣብዛ ኣርእስቲ እዚኣ ማለት ሓደ ካብቲ ሳዕቤናት ምዃኑ ምፍላጥ ኣገዳሲ እዩ ማለት እዩ። እዚ ኢምፓልሲቪቲ ዝበሃል ወይ ከዓ ኢንዲፋዕያ ኢልና ንፍለጦ፣ እዚ ብብዙሕ ዓይነት ምኽንያት ንደቅና ማለት ኣብ ህይወቶም ማለት ጎዳኢ ዝኾነ ጽልዋ ኣለዎ ማለት እዩ። ሓደ ካብቲ ጽልዋታት ክኸውን ዝኽእል ኣብቲ ናይ፣ ጠብዓን ኣብ ናይ ምምጋብ፣ ያኒ ኣብ መግቢ ኮንትሮል የብሎምን ማለት እዩ። ኦኬ፣ ብብዝሒ ይበልዑ፣ ወዕቅን ዘይብሉ፣ ጸጊቦም ከለዉ ከማን ክበልዑ ይደልዩ። ኦኬ፣ ሶ ኣብቲ ናይ እዚ ናይ ምስ መግቢ ዝተኣሳሰረ ዲስኦርደር፣ ምስ መግቢ ዝተኣሳሰረ ኸለል ያኒ ይፈጥር ማለት እዩ። ኦኬ፣ ካብቲ ተወሳኺ ጸገማት ኣብዚ ብብዝሒ ዝርከብ፣ ውላድ ናይ ምጽባይ ክእለቱ፣ ማለት ክጽበይ፣ ከምዚ ትዕግስቲ ገይሩ ክጽበይ፣ ዝኾነ ነገር፣ ማለት ብዙሕ ኩነታት ኣሎ ትጽቢታት ዘድልዮ። ኦኬ፣ ሶ ኣብቲ ናይ ምጽባይ ጸገም ኣለዎ፣ ክጽበ ኣይክእልን እዩ። ኦኬ፣ ሪግኡ ክጽበ ኣይክእልን እዩ። ወይ ከዓ እንድሕር ወላ ይዳለው ኣሎ ነገራት ንዕኡ ዝኸውን እውን ስቕ ኢሉ ኣይጽበዮን፣ ይህወኽ ማለት እዩ ብዝሒ። ሶ ናይ ምህዋኽ ሓይሊ ይብርትዕ ማለት እዩ ኣብ ህይወቱ። እዚ ጠብዓን ማለት ኣብቲ ብንኣሽትኦም ከለዉ ምናልባት ጠብዓን መብዛሕትኦም ኣቆልዑት ብንእሽትኦም ከለዉ እዚታት ማስ ኣሎ ኩሉ ግዜ። ኦኬ፣ ግን እቲ ካብ ስክሪን ዝተበገሰ ከምዚ ዓይነት ጸገማት ወላ እኳ ሽሕ ኣብቲ ቁልዕነቶም ደሓን ተኾይኑ ተኾነ፣ ምስ ግዜ ግን ኣብቲ ዝዓብይሉ እዋን፣ ኣብ ህይወት ዝኣትውሉ፣ ምስ ካልኦት ዝራኸብሉ እዋናት ኣብኡ ጸገማት ይፈጥር ማለት እዩ። ኦኬ፣ ዳሕራይ ጠብዓን ምስዚ ኢምፓልሲቪቲ ዝተኣሳሰር፣ እንዲፋዕያ ማለት እዚ ተሃዊኽካ ሓደ ነገር ምግባር፣ ኣብኡ ሓደ ካብቲ ዓቢ ጸገማት ክኸውን ዝኽእል፣ እቲ ናይ ከምዚ ዓይነት ጸገማት ዘለዎም ሰባት ማለት ኣብ ሓደጋ፣ ንሓደጋ ቀልጢፎም ኣይርእይዎን እዮም ያኒ። ኦኬ፣ ኣብ ሓደጋ ክኣትዉ ይኽእሉ እዮም ማለት እዩ። ኦኬ፣ ስለ እንዲፋዕያ ዘሎ መብዛሕትኡ ግዜ ብታህዋኽ ስለ ዝሰርሑ ጸገማት ከጓንፍ ይኽእል እዩ። ጠብዓን ኣብ ቁልዕነቶም ክረኣ ይኽእል እዩ እዚታት። ንኣብነት ከምዚ ግዜ ኣሎ፣ ጽርግያ ክትሳገር ርኢኻ፣ ጸጋምን የማንን ርኢኻ ክትሳገር። እቲ እንዲፋዕያ ዘለዎ፣ እቲ ኢምፓልሲቪቲ ዘለዎ ሰብ ግን ብሕልፊ ኣብ ቆልዑት መምክን ጽርግያ እውን ከይረኣዩ ክሳገሩ ይኽእሉ እዮም። ከምዚ ናይ ታህዋኽ ተኣሽሙ ሓይሊ ኣለዎም። ኦኬ፣ እዚ እውን ሓደ ካብቲ ጸገማት ካብ ስክሪን ምብዛሕ ክመጽእ ይኽእል እዩ ማለት እዩ። ኦኬ፣ ናይ ግድን ኣይኮነን ኩሎም እቶም ስክሪን ዘብዝሑ ከምዚ ዓይነት ጸገም ክረኣይ ኣብ ህይወቶም። ያ ግን ሓደ ካብቲ ጸገማት ዘስዕቦ ማለት እቲ ናይ ስክሪን ብብዝሒ ምጥቃም ክድርኾ ዝኽእል ጸገማት ሓደ ካብኡ እዚ እዩ ማለት እዩ። ሶ ጠብዓን ግዜ ክመጽእ እዩ፣ ብሕልፊ ኣብቲ ናይ ጉብዝና እዋናት ብዙሕ ሪስክታት ኣለዉ ህይወቶም። ኦኬ፣ እዚ ሪስክታት እዚ ማለት ሸለል ምባል ናይ ስክሪን ኣሎ ዝንባሌ ማለት እዩ ኣብ ህይወቶም። ኦኬ፣ ወላ እንዳረኣይዎ ከማን ስቕ ኢሎም ክኸዱ ማለት እዩ። ያ፣ ሶ ሕጂ እዚ ምስዚ ዓይነት ጸገማት፣ ጠብዓን ሕጂ እንታይ ኢና ንብል ዘለና? እዚ ከምዚ ዓይነት ጸገማት ኩሉ ግዜ መሰረት ኣለዎ፣ ሱር ኣለዎ ኣብ ህይወት ናይ ውላድና። ሓደ ካብቲ ሱር ናብዚ ከበግስ፣ ናብዚ ከስዕብ ዝኽእል እቲ ናይ ስክሪን ምብዝሑ ማለት እዩ። ኦኬ፣ ሶ ማለት ናይ ስክሪን ግዜ ስለ ዝበዝሕ ዘሎ ሓደ ካብቲ ጸገማት ክርከብ ዝኽእል እዚ ናይ ኢምፓልሲቪቲ ዝበልናዮ፣ ናይ እንዲፋዕያ፣ ዝተሃዊኽካ ሓደ ነገር ምግባር፣ ተደሪኽካ ማለት ያኒ ዋሕዲ ናይ ምቁጽጻር ናይ ነብሲ ኣሎ ጠብዓን ኣብዚ። ኦኬ፣ ሶ እዚ ሓደ ካብቲ ጸገማት ኢልና ርኢናዮ ኣለና። ጠብዓን እዚኣ ጸገም እዚኣ ጽቡቅ ገይሩ ክርድኣና ኣለዎ እንታይ ማለት እያ። ኦኬ፣ ማለት ሲ ንሕና እንታይ ኢና ንደሊ? ኩሉ ግዜ ሓደ ሰብ ቅድም ይሓስብ፣ ዳሕራይ የተግብር ያኒ። ኦኬ፣ ኣብዚ ምስቲ ናይ ኢምፓልሲቪቲ ዝተኣሳሰረ፣ ምስ ናይ እንዲፋዕያ ዝተኣሳሰረ ግን እንታይ እዩ ዝርከብ? ይግልበጥ ማለት እቲ ኩነታት። ወዲ ሰብ ቅድም የተግብር ሓደ ነገር፣ ሽዑኡ ምናልባት ይሓስብ ኣው ኣይሓስብን ማለት እዩ። ኦኬ፣ ኣብዚ ዝተዛናበለ ወይ ከዓ ዝተጋላበጠ ጉዳይ ኩነታት እዩ ዘሎ። ኦኬ፣ ጠብዓን እቲ ናይ ኢምፓልሲቪቲ እንድሕር ደኣ ገዲዱ ምስ ግዜ ብዙሕ ጸገማት እዩ ዘጓንፎም እቶም ሰባት። ኦኬ፣ ሓታ ኣብቲ ናይ ኮሚኒኬሽን ከማን ጸገማት ኣሎ። ምስ ሰብ ኣብ መንጎ መሰለን ኣብ ከምዚ እኩብ ኮንካ ክትዛረብ ከለኻ ምኹልላፍ ኣሎ ማለት እዩ። እዚኦም ኢምፑልሲቪቲ ዘለዎም ሰባት ይኾልፉ እዮም ሰብ። ስቕ ኢሎም ህሩግ ኢሎም እዮም ዝዛረቡ። ጽን ኢሎም ኣይሰምዑን እዮም። ምስቲ ዘሎ ዘረባታት ትኽ ኢሎም ብስነ ስርዓት ገይሮም፣ ጽቡቅ ገይሮም ክኸዱ የጸግሞም ማለት እዩ። ኦኬ፣ ጠብዓን ኣብ ርእሲኡ እውን ናይ ምውሳን ጸገማት ኣለዎም ከምዚኦም ዓይነት ሰባት። ኦኬ፣ ማለት ክውስኑ ከለዉ እቲ ዘሎ ምርጫታት ጽቡቅ ገይሮም ኣይርእይዎን እዮም። ኦኬ፣ እዚ ውሳነ ናቶም፣ እቲ እሶም ዝገብርዎ ተግባር ወይ ከዓ ስጉምቲ ውፅኢቱ እንታይ ክኸውን ከምኡ ኢሎም ክሓስቡ የጸግሞም ማለት እዩ። ኦኬ፣ ሶ ሱቕ ኢሎም ይኣትውዎ እቲ ጉዳያት ከይሓሰቡ፣ ጽቡቕ ማለት ከይወሰኑ፣ ከየጽንዑ። ያ፣ ዳሕራይ ኣብ ህይወቶም ብዙሕ፣ እቲ ፕላን ናቶም ኩሉ ግዜ ዝቀያየር፣ ያኒ ግልብጥ ይገላባብጡ ማለት እዩ። ኦኬ፣ ዳሕራይ ኣብ ርእሲኡ ከዓ መብዛሕትኡ ግዜ ንመወዳእታ እዮም ዝገድፍዎ እቲ ስራሓቶም። ኣብ መጨረሽታ ግዜኦም ዝውስኑ፣ ናይ ምውሳን ጸገማት የጓንፎም ማለት እዩ። ከምዚ ብዙሕ ተስዊፍ ይበሃል ማለት እዩ፣ እዚ ፕሮክራስቲኔሽን። ብዙሕ ይእጅሉ፣ ያኒ ብዙሕ የድሕሩ። ሕጂ ክገብራ ዝደለየ ጽንሕ ኢልካ እንድሕር ሓቲትካ ጌርካያ ዶ፣ ክገብራ እየ ይብል ጥራሕ ማለት እዩ። ብዙሕ የድሕር። ጠብዓን ብዙሓት ወለዲ ከምዚታት ጸገማት ኣለዎም ምስ ደቆም። ኦኬ፣ ግበራ፣ ክገብራ እየ። ኦኬ፣ የጽንሓ፣ የድሕራ። እዚ ምስዚ ዓይነት ጸገማት ዝተኣሳሰረ እዩ። ኦኬ፣ ጠብዓን እዚ ናይ ኢምፓልሲቪቲ ዝበልናዮ ከማን ማለት ኣብ ብዙሕ ናይ ከምዚ ብሕጊ ምኽታል ጸገማት ኣሎ። ማለት ብሕጊ ኣይክተሉን እዮም። ንሕጊ ቀልጢፎም ደፍርስዎ፣ ያኒ። ውላድካ ዝበልካ እዚኣ ኣይትግበራ፣ እዚኣ ክትገብራ ኣለካ ኢልካ ምስኡ ተሰማማዕካሉ ሕግታት እውን ብቐሊል እዮም ደፍርስዎ። ያኒ ማለት ወለዲ ብጣዕሚ ብዙሕ እዮም ዝትዕቡ ምስ ከምዚ ዓይነት ሰብ ማለት እዩ። ያ፣ ግን እቲ ስሩ ምፍላጥ ጽቡቕ እዩ። ካበይ ዝብገስ ዘሎ? ሓደ ካብቶም መበገስቲ እዚ ናይ ስክሪን ግዜ ምብዝሑ ወይ ከዓ ምንውሑ እዩ ማለት እዩ። ኦኬ፣ ሶ ኣብኡ ክንረኽቦ ኣለና። ናብቲ ሱር ከይድካ ኢኻ ትፈትሖ። ሓደ ጸገም ብላዕሊ ላዕሊ ጥራሕ ክትፈትሖ ኣይትኽእልን ኢኻ። እንታይ ደኣ ዕሙቕ ኢልካ ናብቲ ሱር ክትከይድ ኣለካ። ኣብቲ ሱር ረኺብካ ኣብኡ እዩ ዝፍታሕ እቲ መብዛሕትኡ ጸገማት፣ ናይ ምንባይ ይኹን ብዙሕ ናይ ሕብረተሰባዊ ጸገማት ብኸምዚ ኢኻ ክትፈትሖ ትኽእል ማለት እዩ። ኦኬ፣ ወሳኒ ግን እዚ እንታይ ኢና ክንመሃር ንኽእል ኣብዚ? እቲ ናይ ስክሪን ምብዝሑ ካብቲ ዓቐኑ ንላዕሊ ምኻዱ ሓደ ካብቲ ጸገማት፣ ማለት ኣብ ቁልዕነት ይኹን ዳሕራይ ዘሎ ግዜታት ከስዕቦ ዝኽእል ጸገም እንተልዩ፣ ኣብ ነብስኻ ምቁጽጻር ክእለት ናይ ውላድና ይደክም ኣሎ ወይ ከዓ ክትሕት እዩ ማለት እዩ። ኦኬ፣ ሶ ሕጂ እዚ ካብቲ ኣገዳሲ ማለት፣ ጠብዓን እቲ ጥቕምታት ናይ ኤሌክትሮንያት ክርድኣና እዩ፣ ግን ምስኡ ከዓ እቲ ዘሎ ጸገማት ንዕኡ ክንፈትሖ ክንግደድ ኢና ማለት እዩ። ሓደ ካብኡ እቲ ናይ ስክሪን ግዜ ምንውሑ ማለት እዩ። ኦኬ፣ ኤኒወይ፣ እንሻኣላህ ክሳብ ኣብቲ ዝስዕብ ክፍሊ ንራኸብ፣ ሰላም ንራኸበና። ኣሰላሙ ዓለይኩም ወረሕመቱላሂ ወበረካቱሁ። على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.